ፍኖቲ سلام مغارجا اتي زسنبت تاريخ جيكي رولينج سلام كمي قنيهم تخاتلتن بيتسبن سواسو فريمس مبزحتنا هاري بوتر كبحال كله زرعينا منالبات عبزنا ناي بيلونات دولارات هابتن لول زمسل ناي كبترنا برايو لومغن كينوزي شبرقرق زبله هيوت حدا ازيو زسكحكحن سقاين حرغوصغصن زمولኦ تغادلو قالي هنا كنرئيكم هنا إذا تاريخ إتا علم زدنقت دراسيت جيكي رولينج يو إذا تاريخ نعوز زانتا ترايا يكونن كابتي زخفاء نايموت عزقتي تمليسكا نايمنبار زانتا زرئي بدهت معرفات زحازلي جيكي رولينج قلبن همن عالمنا قدم مسحابا حد زحلفتو مسجدلات كساب كندين هيوتكا زفتاتونو خمزنورو حدا بحدا كنرئينا سابسكرايب بمقبار نزبورتو زانتا كتكتاتلو أقدمه يعدم رولينج جنا كاب كل عنتا أب بيتسب فقرن سلامن أين برن مصبعة بيتر رولينج زنبرا ركب أزيو استحلالخن فرحزو ملؤون ينيرو أبوأ أزيو حيالن قطعن سب منبارو رولينج كابن سنتا أوشت جز أخوينا سلام يرخبتن إذا مصبعة زنبرا نعمتات فح سن أمراو تسقطن ننوح عمتات عبناي بحتاونت ناي زي متأممان سمعيت كم تحدر جيروانيرو اتزقرم كساب لومون انتخونا مصبقا اي تزراربنيا نسا كاب كل عنا جميرة كتصحف دليت نيروا يخون انبر ولدا مصحف كم نقر يبولون اي ما حدركانيو سلازي محبراو ساينس وي قانقات نعي يبلوان يقددوان نبرو نساقن اتدليتا كالق سلازي نبره اب يونيفرسيتي ختمهار كلاون مس ولدا تጓነጽ ነበረት ዩኒቨርሲቲ ምስ ወደአት ውን እንተኾነ ትርጉም ዘለዎ ስራሕ ክትረክብ ኣይከኣለትን ኣብ ዝተፈላለዩ ኣቤት ጽሕፈት ከም ጸሓፊት ሴክሬታሪ ኮይና ክትሰርሕ እኳ እንተፈተነት ንሳ ኩሉ ግዜ ኣብ ክንዲ ስራሕ ወረቐት ዛንታታት መጽሓፍ ትፈቱ ስለዝነበረት ካብ ስርሓ ትሽጎግ ነበረት ኣብዚ ግዜ ድማ እዩ ናይ መጻኢ ተስፋኣ ዝጠፍአ እቲ ቀዳማይ ናይ እምሮ ጭንቀት ዲፕሬሽን ኣብ ልዕሊኣ ክኽሰት ዝጀመረ ሮውሊንግ ኣብ ፖርቱጋል ትነብረሉ ኣብ ዝነበረት እዋን ዝመስረቶ ሓዳር ዳርጋ ውልቃዊ ገሃንም ይነሩ ምስ ጋዜጠኛ ዝነበረ በዓል ቤታ ዝነበረ ርክብ ብሰንኪ ሓይል ዝተሓወሶ ግጭት ስቃይ ዝመልኦ ናብራ ይነሩ በዚ ምኽንያት ከዓ እቲ ሓዳር ነዊሕ ከይቀጸለ ኣብ ሓጺር ግዜ ከም ዘይነበረ ዓነወ ሓደ ጸላም ለይቲ ሮውሊንግ ነታ ገና ውልት ዝነበረት ዕሸል ጓላ ሒዛ ካብ ናይ ጽልእን ፍርሕን ገዛ ተሰዲዳ ናብ ስኮትላንድ ኤዲንበርግ ክትሃድን ከላ ኣብ ቦርሳኣ ሓንቲ ዕውርት ሳንቲም እኳ ኣይነበራን ኣብ ኢዳ ዝሓዘትን ሰለስተ ነገራት ጥራይ ነበራ እቲ ብቁርትን ቅጥቀጥ ዝነበረት ህፃን ጓላን ሰለስተ ምዕራፍ ዝሓንጠጠቶ ናይ ሄሪ ፖተር ወረቐትን ብሰንኪ ዘሕለፈቶ ናይ መከራ ህይወት ዝተሓንገጠታ ከብዲ ናይ ተስፋ ምቁራጥ ስምዒት እዩ ሮሊንግ ዝኾነ ስራሕ ወይ እቶት ኣይነበራን እቲ ንሳ ንጓላን ተመሓድረሉ ዝነበረት እንኮ መንግስቲ ንዝተጸጎሙ ስራሕ ንዘይብሎም ዝህቦ ናይ ረድኤት ሓገዝ ዌልፌር ቤኔፊትስ ጥራይ እዩ ዝነበረ እዚ እቲ ገንዘብን ኣዝዩ ንእሽቶ ክራይ ገዛ እንኳን ክኸፍል ዘይክእል ስለ ዝነበረ ኣብቲ ግዜቲ ሮሊንግ ኣብ ሓደ ኣዝዩ ረሳሕ ኣረጊት ህንጻ ኮይና ምስቲ ናይ ስኮትላንድ ጨካን ቁሪ ትቃለስ ነበረት ኣብ ገዝኣ ሙቐት ንምፍጣር ጋዝ ትዕድቀሉ ዓቕሚ እንኳን ኣይነበራን መብዛሕትኡ ግዜ ምስ ጓላ ኮይና ኣብ ትሕቲ ጨርቂ ተሸፋፊና ትሕልፎ ነበረት ንሳ ነዚ ኩነታት ክዝክር ከላ ኣብ ዘመናዊ ዓለም ክህሉ ካብ ዝኽእል ዝተሓተ ደረጃ ድኽነት ኣብ ውሽጢ ዕምቆት ጠሊ ይነብር ነይረ ሰባት ክርኢኑ ከለው ከም ፍሽልቲ ሰብ ይቆጽሩን ነይሮም ትብል ድኽነት ጥራይ ዘይኮነስ እቲ ዝዓበየ መስገደል ኣብ ውሽጢ ኣእምሮኣ ዝነበረ ጸላም ኩናት እዩ ሮውሊንግ ብጽኑዕ ናይ ኣእምሮ ጭንቀት ክሊኒካል ዲፕሬሽን ትሳቀ ነበረት ኩሉ ነገር ጸልሚትዋ ርእሳ ክሳብ ምቕታል ዝበጽሕ ጸላም ሓሳባት መዓልታውና ተመላለሰ ድቃስ ይኸልአን የሳቀያን ነይሩ ንሳ ትነብረሉ ዝነበረት ምኽንያት ንጓላ ክትብል ይጥራዩ ነይሩ ኣብ መጽሓፍ ሄሪ ፖተር ዘለው
ንደቂ ሰባት ተስፋን ሓጎስን ዝሰርቁ ንነፍሲ ሰብ መውፅእ ዘይብሉ ጸላም ዝኸድኑ ዶመንተርስ ዝበሃሉ ፍጡራት ካብ ወፃኢ ዝወፁ ናይ ፈጠራ ፍጡራት ኣይኮኑን። ንሳ ኣብቲ እዋን ዘሕለፈቶ ናይ ኣእምሮ ቃንዛ እቲ ዘሳቅያን ፍርሕን ባዶነትን ስጋ ክሳብ ዝለብስ ጌራ ዝሰኣለቶ ኣብ ውሽጣ ዝነብሩ ኣጋንንቲ እዮም። ኣብቲ ዝሑል ገዝኣ ኮይና መጽሓፍ ክትጽሕፍ ኣይትኽእልን ነይራ። ስለዚ እንታይ ክትገብር ነይርዋ ትፈልጡ ዶ? ጓላ ኣብ ዓረብያ ህፃናት ስትሮለር ኣደቂሳ ክሳብ እታ ህፃን ብድኻም ትድቅስ ኣብ ጽርግያታት ኤዲንበርግ ንሰዓታት ከተንቀሳቕሳ ትጸንሕ። ጓላ ምስ ደቀሰትላ ድማ ናብቲ ዝተፈላለየ ካፈታት ብፍላይ ድማ ዘኤሌፋንት ሃውስ ተኣቱ። ኣብቲ ግዜቲ እቲ ኮምፒተር ላፕቶፕ ዝበሃል ነገር ክትገዝእ ዓቕሚ ስለ ዘይነበራ ሓንቲ ርካሽ ኩባያ ቡና ጥራያ ትእዝዝ ዝነበረት። ንሰዓታት በይና ኮይና ነታ መጽሓፍ ብኢዳ ትጽሕፋ ነበረት። እቲ ዘገርም ድማ እታ መጽሓፍ ተጻሒፉ ምስ ተወድአ ንዓሕተምቲ ዝለኣኽ ቀዳሕ ኮፒስ ንምድላው ፎቶኮፒ ዝኸውን ገንዘብ ስለ ዘይነበራ ነቲ ልዕሊ 80,000 ቃላት ዘለዎ መጽሓፍ ብናይ ጽሕፈት ማኪና ወይ ከዓ ታይፕራይተር ሕድሕድ ገጻት ደጋጊማ ብኢዳ ክትስንዶ ተገዲዳ እያ። እዚ ኣካላውን ኣእምራውን ጻዕርን ነዚ ኣጻብዕታ ክሳብ ዝቆስሉ ዝገበረ ከቢድ መስዋዕቲ እዩ ዝነበረ። እዚ ኩሉ ኣካላውን ኣእምራውን ስቃይ ተጻዊራ ነታ መጽሓፍ ጽሒፋ ምስ ወድእታ ጸገማ ዝተቐርፈ ይመሲልዋ። ግን እቲ ዝገደደ ቃልሲ ሽዑዩ ሓደ ኢሉ እንደገና ጀሚሩ መጽሓፋ ናብ 12 ዝኾኑ ዓበይቲ ቤት ምሕት ወይ ፖፕሌሸርስ ብተመሳሳሊ ኣህላኽን ኣድካምን መንገዲ ሰደደቶ። ሕድሕድ ቤት ማሕተም ነታ መጽሓፍ ኣንቢቦን ክመልሱላ ከለዉ ዝህብዋ መልሲ ልቢ ዝሰብር እዩ ነይሩ። እዚ ስራሕ እዚ ንህፃናት ኣይከውን እዩ፣ ኣዝዩ ነዊሑ። እዚ መጽሓፍ እዚ ፋይናንሳዊ ረብሓ የብሉን፣ ሰባት ኣየንብብዎን እዮም። ካልእ ዝብሉ ካን ስራሕ ድሌትካን ዝሰብሩ ሕልምኻን ባህግኻን ሓንቲ ደራሲት ናብ ሓሙኽሽቲ ዝቕይሩ እዮም ነይሮም። ሕሰብዎ እስኪ ኣብቲ ሕሱም ቁርን ድኽነትን ኮንካ 12 ግዜ ስራሕካ ዋጋ ይብሉን ንስኺ ፍሽልቲ ኢኺ ክትበሃል ከለኻ ዘሎ ናይ ጎህ ስምዒት፣ ተስፋ ምቁራጽ፣ ኣእምራዊ ጸቕጢ እሞ ከዓ ኣጆኹ ዝብል ንፈውሱ ማሕላ ሓደ ሰብ እኳ ዘይብሉ ናይ ጽምዋ ስቃይ ዝኾነ ካልእ መዓልታዊ ምስ ቁርን ጥሜትን ዝቃለስ ሰብ እንተዝኸውን እቲ ወረቐት ቀዲዱ ናብ ሓዊ መደርበዮ ነይሩ። ጄኪ ሮውሊንግ ግን ነቲ ኣይፋል ዝብል ቃል ኣብቲ ግዜቲ ብኣንጻሩ ከም መለዓል ሓይሊ እያ ተጠቂማትሉ። ድሕሪ 1 ዓመት ናይ ውድቀትን ስቃይን መከራን ግዜ ብሉምስ ቤሪ ዝበሃሉ ንእሽቶ ቤት ማሕተም እታ መጽሓፍ ንኽሪኣ ፈቃደኛ ኾነ። እቲ ዋና ኣካየዲ ኒጀል ኒውተን ነታ ናይ መጀመርታ ምዕራፍ ሒዙ ናብ ቤቱ ከደ። ንሱ ከዓ ነታ መጽሓፍ ኣብ ጣውላ ቀሚጥዋ ከሎ እታ ጓል 8 ዓመት ዝነበረት ጓሉ ኤሊስ ነታ ወረቐት ረኸበታ። ኤሊስ ነታ ቀዳሚት ምዕራፍ ኣንቢባ ምስ ወደአት ኣዒንታ ብኣግርሞት ተመሊኡ ቀልጢፋ ናብ ኣቦኣ ብምኻድ ባባ እዚኣ ካብ ዝኾነ መጽሓፍ ትበልጽ እያ፣ ዝተረፈ ክፋላ ሕጂ ሃበኒ ኢላ ኣጨነቐቶ። እታ ንእሽቶ ጓል ዘርእየቶ ናይ ህንጡይነት ስምዒት ነቲ ኣቦ እዛ መጽሓፍ እዚኣ ተስፋ ኣለዋ ኢሉ ንኸሕትማ ዘገድዶ እምበኣር ፈጣሪ ኣጻድፍ ይፈጥር እሞ መዳየይቦ ኸ ይፈጥር ከም ዝበሃል ከምዚ እዩ። ሄሪ ፖተር ንፈለማ ግዜ ኣብ 1997 ክትሕተን ከላ ሮውሊንግ ስምኪ ከም ሰበይቲ ኣይተፍልጥዮ ተባሂላ ነይራ። ምክንያቱ ኣወዳት ካብ ሰበይቲ ዝተጻሕፈ መጽሓፍ ኣየንብቡን ዝብል ፍርሒ ስለ ዝነበረ እዩ። ስለዚ ከዓ ጆኣን ዝብል ስማ ናብ ጄኪ ዝቀይረቶ። ብድሕርዚ ዝወፀ ዓወት ግን ንታሪኽ ዓለም ዘናወፀ ንዛንታ ገድሊ መከራን ሮውሊንግ እፎይታን ምቾትን ዝፈጠረ እዩ ነይሩ። እቲ ንዓለም ዘናወፀ 7 ናይ ሄሪ ፖተር መጽሓፍ ኣብ ታሪኽ ዓለምና ብብዝሒ ቅዳሓት ብምቕዳሕ ቀዳማይ ደረጃ ሒዘን ልዕሊ 500 ቅዳሓት ከምኡውን ናብ ልዕሊ 80 ቋንቋታት ተተርጊመን። ሮውሊንግ ኣብ ዓለም ካብ ድኽነት ተላዒላ ብጽሕፈት ጥራይ ቢልዮነር ክትከውን ዝኽኣለት ቀዳመይቲ ደራሲት ኮይና ካልእ ተጫፋት ናይ ህይወት ክትርኢ ዝበቕዐት ናብ ብዙሓት መርኣያ ክትከውን በቂዓ። ብዘይካዚ መጽሕፍታ ናብ 8 ዓበይቲ ናይ ሆሊውድ ፊልምታት
ተቐይሮም ልዕሊ 7.7 ቢልዮን ዶላር ኣታዊ ከተእትውን ክኢሎም። ታሪኽ ድሕረ ባይታ ጄኪ ሮውሊንግ ሓደ ዓቢ ምስጢር እዩ ዘግህደልና። ንሳ ውድቀት ካብ ዘይድሊ ነገር ነፃ የውፀካ ትብል። ኩሉ ነገር ምስ ጠፍአ እቲ ዝተረፋ እንኮ ነገር መጽሓፍ ጥራዩ ነይሩ። ንሳ ኣብቲ ዝኸፍአ ደረጃ ምስ በጽሐት እቲ ደረጃ ንህይወታ ዝሃንጸሉ ጽኑዕ መሰረት ኮይኑዋ። ንሳ ተስፋ እንተትቆርጽ ነይራ ሎሚ ዓለምና ሓደ ካብቶም ዓበይቲ ናይ ስነ ጥበብ ተኣምራት ምስኣነት ነይራ። ንስኻኸ ሎሚ ኣብ ከመይ ኩነታት ኣለኻ? ነገራት ጸልሚቶም ኻዶ? ኣብ ሓዳርካ፣ ኣብ ስራሕካ፣ ኣብ ሕልምኻ ተሰጊካ ኣይፋል ተባሂልካ ዶ? እቲ ሕጂ ዘለኻሉ ጸላም ግዜ ንዓለም ዘገርም ብርሃን ትፈጥረሉ መሰረት እዩ። ካብ ሮውሊንግ ንመሃሮ ዝዓበየ ነገር እንተሃለወ ውድቀት ናይ መወዳእታ መስመር ኣይኮነን፣ ብኣንጻሩ መጀመሪ ሓድሽ ታሪኽ እዩ። ኣብ መወዳእታ ታሪኽ ጄኪ ሮውሊንግ ሓድሽ ሓይሊ ሞራል እንተሂብኩም ኣብ ኮመንት ዝተሰማዓኩም ስምዒት ክትጽሕፉልና ንላቦ። ሼር ምግባር እውን ንኻልኦት ሞራል ከምኡውን ነዚ ቻናል ነተባብዓዮ። ኣብ ዝቕጽል ቪድዮ ብተመሳሳሊ ሓያል ታሪኽ ክሳብ ንራኸብ ሰላምን ዓወትን ኣኣብ ዘለናዮ።